سلامتنا كابي تجراي هورايزن عبد زرلكم يبصحكم كبراتن فتواتن تخاتلت زينات تجراي هورايزن نيس ساعات بلناي محدشتي معبالتاتن وانا زيناتن قريبنا لكم بلنا سبسكرايب لايك شير እንዳገበርኩም زيناتنا كسابه مودعتا كتكتاتل نعدمكم نابز حزناي واناوي عبيت رئيس ጉዳያት ክንሰግድና زمع بلا حبريتا ليتران جنرال تادس ورد زملكت طفيو زبلا حبريتات كاب كتما مغلت مال تسميع عميام دحيروم كاب منات منجتات زوص زينات كم زملاختهم ليتران جنرال تادس ورد والاقوا حلوات تو انتنكي عب منبر جزء كم زلقن ترقاقي صلام قدم كبل عب استفلاليو مع خنات زينا ليترال جنرال تادس ورد كاب زحلفة سلوس عقامشت عدحيزم كاب جزء طفيو زبلو زيناتات وصيام كم زنبر الزكريم اندخونا قنا ليترال جنرال تادس ورد حزون عب زريو زنبرو حلوات تان من قسقاس عدقاتن قن يسمبر عب وشت جزء كم زلقم اتم فلفلات زينا عمركيتم زلام جنرال تادس ورد كاب بريزيدنت نتجيزاب محدار تقاي بهوحات بحيلي زتعالي وخينم عبز حزوان كاب زخون يكون حلفنت وصاو كينم عب ناي غزا اسرو كم زليوم استفلاليو منجتات حبريتا زملكتهم مع 15 جولاي 2026 امباسادر امريكا بኢትዮጵያ ኤርቪን ማሲንጋ ናብ ርእሰ ከተማ ትግራይ ከተማ መቀለ ኣብ ዝተጓዓዘ ዝልዋን ምስቲ ነበር ፕሬዚደንት ጊዜያዊ ምሕዳር ንክራኸብ ቆፀረ ኳሒዙ እንትነበረም ብምክንያት ካብ ቢሮ ሰላምን ጸጥታን ዝተወሃበ ትዕዛዝ ግን እቲ ጀነራል ምስቲ ኣምባሳደር ከይተራኸበ ተሪፉም ብቴሌፎን ናይ 20 ደቂቃ ጻንሒት ከም ዝገብሩ ንምፍላጥ ተኻይሎም እቲ ምስ ጀነራል ታደሰ ወረደ ዝግበር ርክባት ኣብ ዝሕዝዋን ንትግራይ አንጸላሊዋ ዘሎ ከቢድ ኩናት ንምትራፍ እንታይ ዓይነት ግደ ክህልዎ እዩ ዝተፈለጠ ነገር ዋላ ያሉ ምስ ዝተፈላለዩ አካላት ዲፕሎማሲ ግን ካብ ገዝኡ ርክባት ከም ዝገብርዮም እቶም ፍልፍላት ሓበሬታ ዝገልጹም روسيا نيران سلاوي حبريتا كم زهابت زغلص وصصب ابرئيتو كم زهابت له تغليصوم اب وشمت فارس نزركبو تهدراون سلاون تكرات امريكا بناي سلا دغف روسيا متقعتي كم زتفصملهم زغلص صبصبات موسكو كساب حزم مرسي اي هابت لنيوم منيستر غدات وصاي روسيا سيرجي لافروف زحلف حموس كاب ريبورتر ابت غداي نزقربلو حلتم مرسي انكهاب سغيرولم امريكا ابل ايران تكايدو متقعت حنم فداي ايران بترغاغامي اب وشمت فارس نزركب وتهدراون معسكرات امريكا زتقعت كينام حبريتا سلا روسيا تدريخا كم زخونتيم اتم زوص زلو صبصبات زملكتهم زراوت ايران اب يوردانوس اب زركب وتهدراو معسكر امريكا زكايدو متقعتي 4 وتهدرات امريكا مقتالن كالوت وتهدراتون مؤسالم نمرحت واشنطن اوطيحوم زراوت ايران اب لعلي امريكا وصلاي ورؤي غدات كورد مخالم سليان وتهدراون تنتنت امريكا اصابعتهم ناب موسكو كونعو تدريخم بزعبا متقعت ايران اب لعلي امريكا زرودتو غدات حبريتا زرخبو 4 كيلاتات رويترز ابزها وحبريتام روسيا نيران حبريتا كتب مخانا غنا يمرمرو كم زلويم يكون بر ادمعنتن تخكلنيانتن متقعت ايران روسيا تكنيكاو دغف هباتا كخون كم زخل كم زامن يوم تغليصوم بسلطان روسيا تخسي كساب حزم زهابو او وي ايكونن مرسي يلن بريزيدنت دونالد ترامب صحفي مكلخال امريكا بيت هيغستن كابورح مغافي جميروم اسرائيل امريكان ابو داتا ورح لكات اب جمرو كوينات انصار اسرائيل نوتادراو حل ايران سييرو مكبلو مغلصيتات هيبم نيرميم انتخونه غنا داغم نزحالفو كلته سمنات كوينات امريكان ايران دغيش يزلم بريزيدنت امريكا دونالد ترامب اتي اب وشمت هورمز زراعي زلو كبير وتهدراو وطريم ناب مسمر قيح بحري مصابو باب المندب مسغغار دما قطعهم متنقطان سيدملهم اب باب المندب بحيلታት حوت يمن زفصم متقعታት بفلاي اب لعل سعود عرب اتي قندي تحاتاتيت ايرانيا بمبال بريزيدنت ترامب اب اكس غصم متنقطا نتهران ليخملهم بزرما اب لعلي تهران كبتي متقعታት غنا كقصر مخانم اتي بريزيدنت اطنقيهم حبرت افريقيا عطوات حوتي اب لعلي مراخب قيح بحر زفصم متقعتي دو كبل حاتي تلم ابو عمر كوميشن حبرت افريقيا محمد علي يوسف عطوات حوتي من اب لعلي مراخب قيح بحر زفصم متقعتي بمخنان بقلطف دو كبل صويعم توسخ حوتي نتي اب قيح بحري اب لعلي كلته مراخب ندادي زكايد ومتقعتي حدغنيا معبال كبل كونينوام اتم بيران زغفو حيلات حوتي اب لعلي ندادي صعنا مراخب سعود عرب متقعتي زفصمت قدامس اوجيم اتن مراخب بسبع البن فرتن ميسانتن كمستحرما وهاب قال وتهدروا حليم اتم عطوات يحيى ساره ابزهابو مجلص حبيرم عبرت افريقان تمتقعتي بتري خننو يلو بمجلاص ازي تغبار اب زباوي سلامن صتان كبيت صلوام زلو حدغنيا معبال يلو مستمراخب متقعتي زبصحن سعود عرب محزنته زغلص حبرت افريقا نصتا لالاونسن مرغغان قيح بحريم دغفو غليصلام
ህዝቢ ንባዕሉ ካብ መጥቃዕታት ኣየር ክከላኸል መራሒት ህወሓት ጠንቂቓ ኣብ ምሽብሻብ ኩናት ኣንጻር ስርዓት ብልጽግና ከም ዘለዎ ዝገልጹ ዘለዎ መራሕቲ ህዝባዊ ወያነ ሓርነት ትግራይ ሲቪላዊ ምክልኻል ኣብ ትግራይ ክጠናኸር ሓበሬታ ሂቦምሎም ሓላፊት ቤት ጽሕፈት ህወሓት ወይዘሮ ፈትለወርቅ ገብረ እግዚአብሔር ብዛዕባ ዘለዎም ዓቕሚ ምክልኻል ኣየር መሰረት ብምግባር ንኣባላትን ኣብሪሀን እተን ሓላፊት ልሙቕን ኣብ ከተማ ዓዲግራት ምስ ኣባላት ህወሓት ኣብ ዝገብሮ መድረኽ ብዛዕባ ሲቪላዊ ምክልኻል ወይ ድማ ሲቪል ዲፈንስ መሰረት ብምግባር ተዛሪበን ህዝቢ ኩናት ምስ ተወልዐ ክበጽሖን ዝኽእል መጥቃዕቲ ኣየር ዓርሱ ክከላኸል ከም ዘለዎ ኣጠንቂቐን ንሕና ብሓገዝ ዝረኽብ ናይ መከላኸሊ ኣየር ክህልወና ይኽእል እዩ እንተኾነ ሙሉእ ሰማይ ትግራይ ክሽፍን እዩ ዝበሃል ኣይኮነን ብምባልን ተዛሪበን ስለዝኾነ ድማ ህዝቢ ኣብ እዋን ሓደጋታት መጥቃዕቲ ኣየር ንባዕሉ ክከላኸል ዝኽእለሉ መሕቢኢ ባንከር ወይ ድማ ጉድጓድ ከዳልን ከም ዘለዎ ዘዘኻኽራ ወይዘሮ ፈትለወርቅ ሰብ ንባዕሉ ክከላኸል ድልው ኢለን ነፈርት ኣለዎ ድሮናት ኣለዎ ሚሳይል ኣለዎ መዳፍዕን ታንክታትን ኣለዎ ዝዕኑ ነገር ብዙሕ ኣለዎ እሱና ገበረ እዩ ንክንደይ ዓመታት ኢትዮጵያ ዝሃነፀቶ ሃፍቲ ኣብ ከምዚ ዝመሰለ ሸመታ ፅዋር እዩ ኣብዒልዎ ዘሎ ማለት እዩ ሕዚ ንዓና ክወረና እንተሎ እቲ ኩናት ኣብ ግንባር ጥራሕ ኣይኮነን ክኸውን ኣብ መንጎ ሰራዊታት ጥራሕ ኣይኮነን ክኸውን ትግጥም ንደጀና ክሕምሶ እዩ ከብፅሖ ዝኽእል ጉድኣት ኩሉ ንኸብፅሕ ይሰርሕ እዩ ብደፈርትስ ብድሮናትስ ብሚሳይልስ ከብፅሖ ዝኽእል ጉድኣታት ኣሎ ክንዳለወሉ ኣለና እዚ ዝሓለፈ ግዜ እውን ተመክሮ ኣለና እዩ ሕዚ እውን ክንዳሎ ኣለና ሕዚ ግዜ እውን ኣብዚ ምድንጋር ክፍጠር ዘይብሉ ነገር እንታይ እዩ በቃ ድሮን እንተልያስ ንምንታይ ፀረ ድሮን ዘይተምፁ ንምንታይ ብፀረ ድሮን ዘይተከላኸሉልና ነፈርቲ እንተልዩ ንምንታይ ፀረ ነፈርቲ ዘይተዓጥቁ ከምኡ ዘሎ ነገር ይመፅእ መቸም ብዛዕባ ይግበር እዩ ንድሮን ብፀረ ድሮን ንነፈርቲ ብፀረ ነፈርቲ ብዛዕቅምና ምግጣምና ይቐርብ ግን ንኩሉ ዶ ክንሽፍኖ ንኽእል ከይድና ኮይና ግን ኣይሽፈንን እንኳን ብና على درجة كم زلهم زجل سقنيم عززت سراوي TDF متماسلي عم مكل درونات كم زلهم انتظار بتسمع معهم بزعباتي أب تجري عن طلالي زلو كبير دبنا كينات مسرت بمقبار أب 4 كيلو حصص أخيبات خايد ملام أب 4 كيلو أب تجري عن طلالي مزلو حدقنيا دبنا كينات نمكل خان نمترافن زخلو دبلوماسيون بوليتيكاون سرحتي كمستخايد زملكت زينا وسلام تمرت سيفيل محبرات تجري مهدا كينات نقص على سلام نمغسغاس أب عديس أب زكايل على دبلوماسيون لأختو كم زازم مفريد ألام حبرت محبرات سيفيل محبرات تجري جوعي حزب وركبات تجري محبرات نقد تجري وكلو حبراو الأختو عب عدي سبام زكايدو استراتيجيكاو دبلوماسياو عدت بعاوت كم زازم إتمال قليصم كان علامات الأختو ناوسخ زخيد زلو وطرو كويناتن بهوص المهدان نتقعد تقالز تكفالات حبرسب المكلقال كمون عب ملا تقراي إثيوبيا إلون زوباقرن أفريكا وحسلام نمرققا زعالم إتباهيلوم أتلو أخ نربحان دحنة نسب تقراي يسرح نسعى زي شراون منقستاو زي كونن تمرت بمخانو مسعب عدي سبا زركوب إمباسيتاتن توكلت حبرت منقستاتن كلت يعوي زرتات أكايديوم عبزوم زرتات اتلو أخ عب بايتان نامعبل زخيد زلو هلو كنتات تقراي زرئيم عب مرتعو سسرتن ميزاناو قمقام قريب إتباهيلوم أتوم زرتات ناوسخ بزخيد زلو بوليتيكاون تاون وطر مخنيات عب منقو حيتات فيدرال تقراين زرق زلو مسحاب كمون زلو وشت أو بوليتيكاو مكفال بفلايم بمقلاح عبتي الناس أبا زخيد زلو ناي مكلخال دبلوماسي عدلات زتكوري أمنيرميلوم أتلو أخو بجلو زوم عكالات داقماي حقفاي بزخون أقباب سفيح تساتفو سيفيل محبر سبن تبقو سحبرة أفريقان كالوتن زكاة داقماي ناب سلام كيدي كغربون كدرادرون كم زلوم أسمير اليوم زيرمانتهم جنازة تفتحون عفز أسماء كفتة نملان زلاغ سلام نمرقق عن وسان إلوم أتلو أخ بتوساقي بسنك حزر الزناب نزمت دركي كل مدارك تأكلات تخرط غيرم نكسر حون تزاتشوم أتوم هقراو دبلوماسيا مشارك تبوغرم زي قوارد سعارتاتهم أتنا خيرهم كم زغزلو دلدول مرقاقز إهيبهم نالو كيبليوم أتتمرت قليس زلام أقراوان مشاركتي وطري كوينات المهدا نايم كلخال دبلوماسي قدام نتكبو قال كم زعاتو لمن كلهم زملكتهم تواساتي مسرتاوي قطباو قربات داقم كجمرون نتقعات زتقالع محبسبات زرلي وسن سبا حاجز كعبين صنع لبا كقبر مخانم يوم عرقاقي صمنا يلوم كموسيت نايزو عدد ما لو سيفيل محبرات تجرين أقراوان مشاركتنا حبيرو بالمسرح حبراوي قال آتيوم اللو يبل
እቲ ጥምረት ብተወሳኺ ስሩዕ ዝኾነ ሓበራዊ መድረኽ ቅድመ ምክልኻል ዲፕሎማስን ናይ ቅድመ መጠንቀቕታ መድረኽ ብወግዒ ክምስረት ፀዋዊዑ ተቕሪቦም ኣብ ውሽጣዊ ዓቕሚ ዝተመስረተ ናይ ሰላም ህንፀት ምውሓዝ ዘይተገደበ ሰብኣዊ ሓገዝ ከምኡን ንጡፍ ናይ ምክልኻል ዲፕሎማስን ምትግባር ነቲ ጽባሕ ከጋጥም ዝኽእል ዘስካሕክሕ ሰብኣውን ፖለቲካውን ቅላውን መከላኸሊ ዘለዎ እንኮ መንገዲ ክብል ገሊጹ ኣሎ። ህዝባዊ ርክባት ጥምረት ሲቪል ማሕበራት ትግራይ ኣብ ዝረግሖ መግለጺ ናብ ዝርዝር ዝሓዝናይ ርእሰ ጉዳያት ክንሰግር ከለና ድማ ኣብ ትግራይ ኣብ ዝቕድንያት ብጻዕቂ ዝካየድ ዘለዉ ህዝባዊ ኣኼባታት ህወሓት መግለጺታትን ኣዘራርብቲ ኣብ ርእሲ ምዃኖም ነቲ ምስ መንግስቲ ፌደራል ንዓመቕ ዝኸይድ ዘሎ ውጥሪም እናተጋደደ ንኩናት ኣብ መወዳእታ ከም ዝበፅሕና ተገሊጹ እዩ ዘሎ። እቶም ዘበትን ብሄራዊ ብርሰት ብዝብል መሪሕ ቃል ኣብ ዝተፈላለዩ ከተማታት ትግራይ ዝካየድ ዘሎ ኣኼባታት ህወሓት ብላዕለዎት መራሕቲ ህወሓት ዝምርሑ ዘለዉ ኮይኖም ካብ ተሳተፍቲ ብርክት ዝበሉ ጉዳያት እናተለዓሉ እዮም ዘሎም። ኣብ ትግራይ ወፍሪ ብዝመስል ከምዚ ዓይነት ጻዕቕን ክብደትን ዘሎም ዘይተለመዱ ኣኼባታት ዝካየድ ዘሎም ፖለቲካውን ወተሃደራውን ወጥሪ እናተጋደ ኣብ ዝቕፅል ዘለዋን እዮም። ገለ ተዓዘብቲ ምዕባለታት ነቲ ምስ ማእኸላይ መንግስቲ ኢትዮጵያ ካብ ግዜ ናብ ግዜ ፈኸም እንዳበለ ዝወፀ ወጥሪም ናብ ካልእ ጫፍ ዝወስድ ይመስል ክብሉም ስጋኣቶም ክገልጹ እንከለዉ ካልኦት ድማ ምስ ነበርቲ ምምኽኻርን እወንታዊ ውፅኢት ክህልዎ ከም ዝኽእልን ፍታሕ ከም ዝመፅን ተስፋ ይገብረሎም። ነዚ ኩነታት ኣመልኪቱ ቢቢሲ ኣብ ዩኒቨርሲቲ ዓዲግራት መምህር ኣብርሃ ተኽሉ ከምኡ ድማ ኣብ ካናዳ ዩኒቨርሲቲ ካልጋሪ መምህር ንፖለቲካ ኢትዮጵያ ብቐረባ ዝከታተልን ፕሮፌሰር ጌታቸው ኣሰፋም ርእይቶም ሓቲቱ። ፕሮፌሰር ጌታቸው ንቢቢሲ ኣብ ዝሃበ ቃል ብፍላይ ካብቶም ዓበይቲ ኣመራርሓ ህወሓት ዝስምዑ ዘለዉ መደረታት ብዘሕዝን መልክዑም ናብ ኩናት ተቓሪብና ከም ዘለና እዩ ይስምዕኒ ኢሎም። ነዚ ርእይቱ ከብርህን ከሎ ድማ ኣብቲ መግለፂታት ይኹን ኣብቲ ዘረባታት ኣብ መቓብሪ ጀኖሳይዳዊ ስርዓት ዝብል ኣገላልፃ ምጥቃሞም ከምኡን ብፍላይ ቅድሚ ሕዚ ደቀን ዘሰውዓ ከይተረፉም ነቶም ዝተረፉ ደቀን ከረክባ ምእማንን ምድፋዕን ብዝመስል መልክዑ እዩ ዝቐርብ ዘሎ ኢሎም። ብኣንጻሩ ኣብ ማእኸላይ መንግስቲ ኢትዮጵያ ኣዝዩ ሰፊሕ ዝኾነ ወፍሪ ፕሮፓጋንዳን ኣብዘን 2-3 መዓልታት ከም ዝተዓዘበ ገሊጹ ፕሮፌሰር ጌታቸው ስለዚ ናይ መወዳእታ ዝመስል ኩነታት ኢና ንርኢ ዘለና ምናልባት ግን ምንም ኩናት ዝተርፈሉ ዕድል የለን ክብል ኣይደልን ኢሎም። እቲ ሓደ ከም እወንታዊ ዕድል ዝርእዮ ይብል እቲ ፕሮፌሰር መንግስቲ ኣሜሪካን ብሕብረት ኣውሮፓን ዝግበር ፀቕጢ ናይ ሰላም ድፊትን ከም ኣብነት የልዓል። ኣምባሳደር ኣሜሪካ ኣብ ኢትዮጵያ ኤርቪን ማሲንጋ ኣብ ዝሓለፈ ሰሙን ኣብ መቐለ ብምጉዓዝ ምስ ዓለዎት ሓለፍቲ ስራሕ ህወሓት ምርኻብን ዲፕሎማስያዊ ጻዕርታት ምግባርን ዝዝከሩ ኮይኖም ኣብ ቀረባ እዋን ድማ ተመሊሱ ከም ዝኸይድ ቃልኣት ተመሊሶም። ንፕሮፌሰር ጌታቸው እዚ እወንታዊ መንገዲ ዋላ እንትኾነም ንህወሓት ግን ካልእ ዓይነት ዝተጋገየ መልእኽቲ ይሕልፍ ከይህሉ ስግኣቱ ገሊጸሎም። እዚ ብክልቲኡ መልክዕ ዝረአዮም ብሓደ ገጽ ናብቲ ኩናት ምጽጋዕ ከም ዘሎ ዘመልክትዮም ካልኣይ ድማ ኣብቲ ኣኼባታትን ከም ስማዕ ዘሎም ሻላይ ዝተወንዘፈ ቤት ምኽርና ዝመለስና ሓይልና ስለ ዘርዓናም ተመላሊሶም ይርኡና ኣለዉ ንዝብል ፕሮፓጋንዳ ይጥቀመሉ እዮም ዘለዉ ኢሎም። ስለዚ ነቲ ኩናት ምጉሃር እውን ክኸውን ይኽእል ጽዑንተ ንምፍጣር እውን ክኸውን ከም ዝኽእል ተዛሪቦም። ብካልእ ገጽ ድማ ፕሮፌሰር ጌታቸው እቲ ክሳብ ሕዚ ውጥም ቅልቅል ዝብል ዝነበረ ምስ መንግስቲ ኤርትራ ምስ ፋኖ ከምኡ ድማ ሰራዊት ነጻነት ኦሮሞ ዝግበሩ ርክባት ዕላዊ ዝገብሩ ዘለዉ ይመስሉ ብምባል ካብ ዶክተር ደብረጽዮን ካብ ምክትል ወይዘሮ ፈትለወርቅ ገብረ እግዚአብሔርን ዝተሰምዑ መግለጺታት ከም መረጋገጽ ጌርካ ክምውሰድ ከም ዘለዎ ኣረድዮም። ስለዚ ከም ተስፋ ምናልባት ዲፕሎማስያዊ ዓወትን ብራኽዶ ይኸውን ዝብል ግምት ኣለኒ። ከም ትንታነ ክሪኦ እንከለኹ ግን ብፍላይ ድማ ካብ 4 ኪሎ ዝስማዕ ዘለዎ ፍሪ ፕሮፓጋንዳ እቲ ኩናት ሰሙናት ዘይኮነስ ኣብ ውሽጢ መዓልታት ክጅመር ይኽእል ይብል። ኣብ ዩኒቨርሲቲ ዓዲግራት መምህር ዝኾነን ንህወሓት ደጊፉ ብዙሕ ርእይቶ ብምሃብ ዝፍለጥን ኣቶ ኣብርሃ ተኽሉ በወገኖም እቲ ተኣካባይ ነበርትን ንኹሉ ዘሳትፈን ምዃኑ ተዛሪቡ። ዕላማ ናይቲ መድረኽ ብሓፂሩ ሕዚ ዘሎ ጭቡጥ ፖለቲካዊ ኩነታት ትግራይን ኢትዮጵያን መብርሂ ብካ ኣብኡ ዝተመስረተ ምርዳእ ጌርካ ንቐጻሊ ክውሰዱ ዝኽእሉ ፖለቲካውን ወተሃደራውን ስጉምታት ምድላው ምግባር ኢሉ ንሱ ውዕሊ ፕሪቶሪያ ካብ ዝፍረም ጀሚሩ እውን ኩናት ጠጠው ከም ዘይበለ እዩ ዝሙገት። ምክንያት ድማ ኣብ ልዕሊ እቲ ክልል ተነቢሩ ዝርከብ ክልከላ በጀት ነዳድን መሃያ ሰራሕተኛት መንግስትን ከም ድማ ኣብ ምዕራብ ትግራይ ዘሎ ዝቐጸለ ግፍዕን ከም መረዳእታ ገይሩ ኣቕሪበሎ። ኣብዝሓ ኣብዞም ህዝባዊ ኣኼባታት ዝሳተፉ ዘለዉ ኣባላትን ደገፍትን ህወሓት ምዃኖም እዩ ዝግለጽ። ኣቶ ኣብርሃ ኣብቲ ክልል ዝካየድ ዘሎ ብሓይልን ብግፋን ዝተሰነየ ወተሃደራዊ ታዕሊምን ምልመላን ዝተኣሳሰር ሕቶ ቀሪቡሉ ምላሽ ሂብዮም። እዚ መሰረታዊ ሕቶ እዩ። ኣብ ዝተፈላለዩ ከባቢታት ከየእምንካ ብሓይሊ መልጢ ስጉምቲ ናይ ምውሳድ ትርኢታት ኣጋጣሚታት ኣሎም ከምኡ ዓይነት ኣረኣያ እውን ኣሎ። ስለዚ ኣብ ፈጻጽማ ከምኡ ዓይነት ነቲ መንፈስ ዝዘርብ ኩነታት ከም ዝነበረ ንጹር ኢሎም። እንተኾነ ዘካይዳ ኣብ ትግራይ ዘይተለመደን ካብ ላዕሊ ኣንፈት ዘይተዋሃቡን ከም ዝኾነ እዩ ዝሙገት። እቲ ናይ ሎሚ ቅድሚት እውን ዕላምኡ ኣብዚ ጉዳይ ምርዳእ ንምፍጣር ከም ዝኾነ እዩ ተዛሪቡ። እንተኾነ ንሱ ካብ ላዕሊ ኣንፈት ዝተቐመጠሉ ኣይኮነን ይበል እምበር ብዙሓት ተጣበቕቲ ሰብኣዊ መሰላት እውን ዝነቕፎን ብዙሓት ሰብኣዊ መሰላት ንሓደጋ ዘሳጥሕ ኣዋጅ ወፂሉም ናብ ተግባር ከም ዝተኣተወ ይዝመን። ኣብ ወንበር ህወሓት ዶክተር ደብረጽዮን ገብረ ሚካኤል እታ ክልል ኣንጻር መንግስቲ ኢትዮጵያን ንነብሳነ ምክልኻል ምስ ካልኦት ሓይልታት ምሕዝነት ከም ዝፈጠረት ኣብ ከተማ መቐለም ምስ መናእሰይ ኣብ ዘካየደ ኣኼባ ተዛሪቡ። ዶክተር ደብረጽዮን እዞም መሓዙት ኣለውና ብዝብል ብሽም ዘይጠቐሶም ሓይልታት ናይ ውሽጢ ሃገር ድዮም ናይ ደገ ሓይልታት ኣይተዛረቡን።
ይኹን በር አንጻር ተሓበራዊ ጽላኢና ዝበሎ መንግስቲ ኢትዮጵያ ክቃልሱ ጸንሑ ጉጅለታት ውሽጢ ዓድን ጎረባብቲ ሃገራት ኤርትራን ሱዳን ከም ዘለዎ ግን ኣብ መወዳእታ ገሊጹ እዮም። ዶክተር ደብረጽዮን ሎሚ ከም ቀደም በይና ኣይኮናን ብዙሓት መሓዝ ተለውና ዝበሎ ኮይኑ ምስቲ ጽምዶ ዝብል ድማ ብቀጥታ ዝተኣሳሰሪ ኮይኑ ሰልፊ ብልጽግና ማለት እውን ኣብ ኢትዮጵያ ዝገዝእ ዘሎ ስርዓት ድሕሪ ሕዚ ምስ ትግራይ ጥራይ ኣይገጥምን እቲ ስርዓት ከም ስግኣት ዝርእዎ ካልኦት ሓይልታት ኣለዉ ዋላ እኳ ብዓርስና እንተኣማመን እንትኾና ነዚ ስርዓት ከውግዱ ዝደልዩ መሓዝ ዘለውና ሰልፊ ብልጽግና ንዓተሙን ናይ ህላዊ ስግኣት እዩ ምዞም ሓይልታት ምሕዝነት ፈጢርና ኣለና ኢሎም ኣብ መድረኡ መንግስቲ ኢትዮጵያ ነቲ ቅልውላ ብሰላማዊ መንገዲ ንምፍታሕ ድልውነት ከም ዘይብሉ እውን ተዛሪበሎም እቲ ኣጋጢምና ዘሎ ፀገም ብሰላማዊ መንገዲ ክንፈትሖ እንተዘይክእልና ብሓይሊ ክንፈትሖ ክንግደድ ኢና ንዑ ድማ ሰራዊትና ብምጥንኻር ዓቕምና ክንሃንጽ ኢና ክብል እዩ ደብረጽዮን ገሊጹ ቅድም ክብል ህወሓት መንግስቲ ፌደራል ኢትዮጵያ ኣብ ልዕሊ ባንኪ ቀረብ ነዳዲ በጀት መድሓኒትን ካልኦት ኣገደስቲ ኣገልግሎታትን ሓዊሶም ማሕበራዊ ኣገልግሎት ገደብ ብምግባር ስምምዕነት ፕሪቶሪያ ብምጥሓስ ይኸስስ ነይሩ መንግስቲ ሃገር ህወሓት ምስ መንግስቲ ኤርትራ ብምዃን ንኩናት ይዳሎ እዩ ዝብል ዘሎ ክሲ ዘቕርብ ጸንሑ ኮይኖም ህወሓት ብወገኑ እቲ መንግስቲ ምድላዋት ኩናት ይገብርን ሰራዊትን ኣብቲ ክልል የንቀሳቕስን ከም ዘሎ እንዳኸሰሰ መጽኦም ብስንኪ ሕቶ ኣፍ ደገ ባሕሪ ምስ መንግስቲ ኢትዮጵያ ኣብ ወጥሪ ዝርከብ መንግስቲ ኤርትራ ብወገኖም ነዞም ክስታት ኣይተቐበሎምን ቀድማ ሚኒስትር ኢትዮጵያ አብይ አሕመድ 7 ሐምሌ 2026 ኣብ ዓመታዊ መዕጸዊ ኣኼባ ባይተ ወከልቲ ህዝቢ ካብ ኣባላት እቲ ባይቶን ዘቕርበሉ ሕቶታት መብርህ ዝሃበ ኮይኖም ህወሓት ቀልቢን ተገዚኡ ንምዝራብ ጻዕሪ ከድልዩ ኢሎም ሰላም ንምምጻእ ጻዕሪ ምግባር ኣገዳሲ ብምባል ድማ አብይ ካብ ሰላም ውጻእ ዘሎ ኩነታት ኣይጠቕመናን ክብል የጠንቂቑ ነይሮም ኣብ ትግራይ ዘሎ ወጥሪ መልክቱ ኣብ ዝሃቦ መብርሂም ኣብቲ ክልል ኩናት ንኽልዓል ሰፊሕ ድሌተሎም መኽሰብ ስለ ዘይብሉ ኢና እምቢልና ክብል ተሰሚዑ ነይሮም ኣብቲ ኣብ 2013 ዓመተ ምህረት ተጀሚሮም ንኽልተ ዓመታት ዘለቐ ደማዊ ኩናት ትግራይ መንግስታት ኤርትራን ኢትዮጵያን ብሓባር ተሰሊፎም ከምኡን ዕጡቓት ሓይልታት ኣምሓራውን አንጻር ትግራይ ተዋጊኦም ኣብ ልዕሊ ህዝቢ ትግራይ ከቢድ ገበናት ጆኖሳይድ ከም ዝፈጸሙ ዝፍለጥ እዮም ክቡራትን ፍትዋትን ተኸታተልቲ ዜናታት ትግራይ ሆራይዘን ናይ ሰዓት ዝብልና ሓደሽቲ ምዕባለታትን ዋናው ዜናታትን ኣብዛዚምና ለና ንሰናይ ምክትታልኩም ነመስግን ሰላም